ኣሕዋት፣ ኣነ ሓውኹም ፉኣድ ኣልኣሚን እየ። ጥሜትን ዕርቃን ብዕልና ደበለ። ንምሕጋዝ ኩልና ብባድነት ጅባ ክብሪ። ሓባይብና፣ ሰሙንኩም ጽቡቕ ኣሕሊፍኩሞ ክትኮኑ ተስፋ ይገብር። ኣብ ሙሉእ ዓለም ክራማት እዩ ዘሎ፣ ናይ ጥቡቅ ክራማት ግዜ። እቶም ኣብ ዕረፍቲ ዘለኹም ናይ ዕረፍቲ፣ እቶም ኣብ ስራሕ ዘለኹም ከዓ ጽቡቕ ናይ ስራሕ ግዜ ክህልወኩም ይምነይ። ንሎማዓንቲ ዝተፈለየ ዕላል ኢና ሒዝናልኩም መጺና። ካብቲ ቅድሚ ሕጂ እንዕልሎ ውፅእ ዝበለ እዩ። ንሱ ከዓኒ ናይ ምስጋናን ናይ የቐኒየለይን እዩ። እዚ ሕጂ ኣዳልየ ዘለኹ። እዛ ኣብ ቅድሚኹም ትርእይዋ ዘለኹም ኣልማዝ መብራህቱ ሽበሺ ትበሃል። ኣብ ሃገረ ኩዌት ትቕመጥ፣ ኣዲኡ ንብሩክ ማለት እያ። ብሩክ ከዓ ንመዘኻኸሪ ክኾነና ናይ ዓይነት ጸገም ዘለዎ ንእሽተይ ሓውና ወይ ከዓ ወድና። ኣልማዝ መን ክትበሃል? ኣልማዝ ሽኮሪና ጸብሒ ትሰርሓለይ። ኣልማዝ ሽኮሪና እየ ጸብሒ ትሰርሐለይ ንዓይ። ኣልማዝ፣ ንዓኺ ጊታር ሃሪመ ይደርፈልኪ ኣለኹ። ብእውነት? ንስኺ ኣይትፈትውንን ኢኺ። ላ ፈትወካ እምበር። መቀልተይ ናይ ልበይ እምበር ፈትወካ። ንፋሽን ክሕጎሰላ ጊታር ክሃርመላ ደልየ። ኣነ ንፋሽን ንሕክምና ኢልና ጎፋውንድ መዲብና ነርና። እቲ ኩነታት ኣበይ በፂሑ? እቲ ጎፋውንድ ከመይ ኮይኑ? ከመይ ከመይ ኣሎ? ኣልማዝ ንእሽተይ ክተዕልለናን ከምኡውን ክተመስግንን ስለ ዝደለየት፣ ንዓኹም ከዓ እቲ ኩሉ እቲ ንስኹም ዝሃብኩምና ኣበይ በፂሑ ንክንሕብረኩም ኢና ሎማዓንቲ ተራኺብና ዘለና። ስለዚ ኣልማዝ ሓፍተይ፣ ዕድሜና ኣኽቢርኪ ነዚ ናይ ምስጋና መደብ ክነዳሉ ፈቓደኛ ብምዃንኪ ብሽመይን ብሽም ዓምና ትጀን ከመስግነኪ ይደሊ። ስለዚ ኣልማዝ ሓፍተይ፣ ንእሽተይ የዕልልና፣ መእተዊ ምእንታን ክኾነና ካብኡ እንዳዕለልና ክንከይድ። ኦኬ፣ ሰላም፣ ከመይ ውዒልኩም ቅጫ፣ ትጄ? ኣነ ኣልማዝ መብራህቱ እየ፣ ኣዲኡ ንብሩክ ትኩእ። ያ። ክመልሰኪ ባዕለይ፣ ናይ መጀመርታ ክንራኸብ ከለና ብቴሌፎን ክነዕልል ከለና ናብኡ ክመልሰኪ ንእሽተይ። ንስኺ ኣነ ምስ ቲጀ ኮይና፣ ፉኣድ እውን ምሳና ነይሩ። ክንድውለልኪ ከለና፣ ነቲ ሰብሲ ካልእ ጸገሙ ይኣኽሎ፣ ካልእ ሽግሩ ይኣኽሎ። ኣነ ኸዓ ከሸግሮ ኣይደልን ንሰብ። ባዕለይ ኣምላኽ ከዓኒ ኣብ ላዕሊ ኮይኑ ክሕግዘኒ፣ ጸገመይ ክዋጽኦ ኢልክና ትዝክርዮ ተኾንኪ፣ ንሕና ጸቕጢ ጌርና፣ ንሕና፣ ንበይንኺ እስኺ እዚ ኩሉ ዓመታት ዘሕለፍክዮ ሽግር፣ ሕጂ ኸዓ ንበይንኺ ትሕልፍሉ መንገዲ የለን። ግቡእ ከኣ ስለ ዝኾነ ሲ ከምዚ ሓሲብና ኣለና ኢልና ኢና እቲ ዕላል ጀሚርና። እስከ ንእሽተይ ይዕለለና ኣልማዝ ሓፍተይ። እዋ፣ በዚ ኣጋጣሚ thank you፣ ቅጫ ሓወይ፣ ቲጄ ከምኡ ፋእድ ኩላትኩም ኣርቲስት፣ ፈተውቲ፣ thank you። ከምቲ ድሓሰብኩሞ መጀመርያ ተሳኺዕልኩም ኩሉ ነገር፣ እግዚኣብሔር ኣምላኽ ይመስገን። ከምቲ ዝተበገስኩምሉ፣ ብጽቡቕ መንገዲ ፈጺምኩም ኣለኹም። ድኻምኩም፣ ላዕልን ታሕትን ምባልኩም፣ ስራሕኩም ገዲፍኩም ግዜኹም ስለ ዝሰዋእኩምለይ ብጣዕሚ እየ ዘመስግነኩም። ሕጂ በዚ ሰዓት እዚ፣ ከመስግን ኢለ እየ ቀሪበ ዘለኹ። ነቲ ጽቡቕ ዝገበረ ህዝቢ፣ ነቲ ክፉእ ርእዩ ስቕ ዘይበለ ህዝቢ ብጣዕሚ ከመስግኖ። እንደገና ድማ፣ ለካ ኩሉ ሰብ ኣብ ጎነይ ኣሎ ማለት እዩ ዝብለሉ ግዜ፣ ጽቡቕ ግዜ ነይሩ ንዓይ። እቲ ኣታዊ ሰልዲ ጥራይ ደይኮነ ዝረአ፣ ኣብ ዝኾነ ሰዓት ሰብ ሰብ ከም ዝኾነካ ዓቢ ትምህርቲ ኮይኑኒ ኣሎ። Of course፣ ቅድሚ ሕጂ እውን ዝሓለፍክዎ ሳምራዊ ተወሊዱ ኣብዚ ደረጃ እዚ ስጋዕ ዝበጽሕ ብሰብ ጎኒ ሓገዝ ኣብዚ በጺሐ፣ እግዚኣብሔር ኣምላኽ ይመስገን። እንደገና፣ ሳምራዊ ኣብ ኩዌት ኣምፅዮ ከምፅኦ ከለኹ፣ of course፣ ብናተይ ተበግሶ ኣምፅዮ፣ ኣደ ስለ ዝኾንኩ፣ whatever ዝኾነ መስዋእቲ ክኸፍለሉ፣ of course፣ ከም ኩለን ኣዴታት ማለት እዩ። ኣብዚ ኣምፅዮ ግን፣ ቅጫ ንስኻ፣ ኩላትኩም ቲጄ፣ ኩላትኩም ኣርቲስት፣ ነዚ ነገር እዚ፣ ኣልማዝ ካብ ዓቕሚ ንላዕሊ ዋጋ ክትከፍሊ ኣይትኽእልን ኢኺ። ትሕገዚ ኣለኪ። ኢልኩም ብደምፃኹም ተበግሶ ኦፍኮርስ ተሓጊዘ ኣለኹ። ብጣዕሚ ብጣዕሚ እየ ደመስግን። ናይ ሳምራዊ ጉዳይ ድማ እዚ ናይ ኮሮና ምክንያት ብዙሕ ዘይተሳለጠ ወረቃቅቲ ናይ ሳምራዊ ኣሎ። ኮሮና ምስ ተኸፈተ ኩሉ ነገር ክንሪኦ ኢና። ስጋዕ ሕጂ ዘለናዮ ኣብዚ ግን እቲ ዘድሊ ነገር ሕክምና ይኹን ካልእ ካልእ ይኹን ኣብዚ ኮይነ ይገብረሉ ኣለኹ። ስጋዕ ኣብቲ ዝለዓለ ደረጃ ናይ ሕክምና ይኹን እሱ ፅቡቅ ባይታ ዝረኽበሉ ንፊቸር ይኹን ስጋዕ ሽዑ ኣብዚ ፅቡቅ ክንክን ይረክብ ኣሎ። እግዚኣብሔር ይመስገን ፅቡቅ ኣሎ ምሳይ። ብተረፈ ድማ ያው ኩላትኩም ኣብ ዘለኹም ፅቡቅ ተሳትፎ ዝገበርኩም ኣብ ናይ ሳምራዊ ኣብቲ ዝለዓለ ደረጃ በፂሑ ክትርእይዎ ይምነየልኩም። ዕድመን ጥዕናን ድማ ይሃብኩም። Thank you so much ድማ ብጣዕሚ እየ ዘመስግነኩም ንብምሉእኩም ኣብዚ ጉዳይ ዝተሳተፍኩም ኣርቲስት ብጣዕሚ እየ ደመስግነኩም። ስፔሻል ድማ ቅጫ፣ ቲጄ፣ ፉኣድ፣ ኩላትኩም ኣብ ከባቢኻ ዘለዉ ዝደኸሙሉ ነዚ ነገር እዚ ብጣዕሚ እየ ደመስግን ብተበግሶኹም። ከምቲ ዝበልካዮ ኣነላ እዋ ሰብ በዚ ግዜ እዚ ናቱ ሽግር ይኣኽሎ ኦፍኮርስ፣ ግን በቲ ናትካ ተበግሶ ስለ ትፈልጥ ማዕረ ክንደይ ሓላፍነቱ ከቢድ ምዃኑ፣ ዓረብ ሃገር ቆልዓ ኣምፂእኻ ምሕካም ማለት ብናትካ ኩሉ ወፃኢታት ማዕረ ክንደይ ከቢድ ምዃኑ ስለ ዝተረዳእካ ኢኻ ኣልማዝ ከዚ ካብ ዓቕምኺ ንላዕሊ እዩ ኢልካ ተበጊስካሉ። ከምቲ ዝተበገስካሉ ድማ ብጣዕሚ ኣብ ፅቡቅ ደረጃ በፂሑ እቲ ሓገዝ ኣብ ኢደይ እውን ኣትዩ ኩሉ ነገር ብጣዕሚ ደስ ኢልኒ። ልዕሊ እቲ ኣታዊ ናይ ህዝቢ ኣኽብሮትን ናይ ህዝቢ ምድንጋፅን ብጣዕሚ እዩ ደስ ኢልኒ ብጣዕሚ። So ብምልእኹም ኣብ ናይ ሳምራዊ ጉዳይ ዝተሳተፍኩም ብጣዕሚ እየ ደመስግነኩም። Thank you so much። ንሕና እውን ኣልማዝ ሓፍተይ ማለት ከም ሰብ ከማን ሎማዓንቲ ኢና ገፅ ንገፅ ተረኣኢና ማለት እዩ። ንርአ ዘለና። ኣዚኺ ሓያል ፅንዕቲ ፅቡቅ ከዓ ትደሊ ማለት ሲ ኣነ ካብታ ዝተላለኹኺ ኣብ ህይወተይ ካብቶም ፍሉያት ናይ ሞራል ናይ ፅቡቅ ምሕሳብ ፅቡቅ ከዓ ንሰባት ምድላይ ኮንኪ ፀኒሕክኒ ማለት እዩ። So ምስቲ ብዙሕ ግዜ ከመደ ኮንኪ ዘሕለፍክዮ ጉዕዞታት ንዓኺ ክርእየኪ ከለኹን ፀገም ዘለኪ ሰብ ኣይትመስልን ኢኺ። ምክንያቱ ሓደ ናይ ፈጣሪ እምነት ዘለኪ ሰብ ኮንኪ እየ ረኺበካ ኣነ። ካልኣይ ንሰባት ዘለኪ ሓልዮት ንገዛእ ርእስኺ ብዙሕ ነገራት እንዳሕለፍክን ከለኺ ንኻልኦት ሰባት ተሓስቢ ክሳብቲ ጎፋውንድ ኸማነይሲ ይኣኽሎ በቃ ኣውፅዎ ካልኦት ከዓ መፂኦም ኣለዉ ጎፋውንድ ርኤ ትብልሉ ዝነበርኪ ግዜ። So ኣነ እውን በዚ ኣጋጣሚ ንዓኺ ከመስግነኪ ናይ በይንኺ ኣይኮነን ናይ ኩሉ ሰብ ማለት እዩ ናተይ ናይ ቲጄ ናይቶም ኩሎም ኣብኡ ተሳተፉ ማለት እዩ። ንድሕሪት ምልስ ኢለ ከም ሓሳብ እዚ ሓሳብ ምስ ተወድአ ኣብዚ ዝተሳተፉ ኩላቶም ብቪድዮ ጌርና ክነእትዎም ኢና። ኩሎም ድምፃውያን ተዋሰእቲ ከምኡ እውን ጋዜጠኛ ፓሎ ዘፕራዲዞ ኣብ ዱበይ ነይሩ እንደገና ሕጂ ኣብ ኩዌት መፂኡ ነቲ ጉዳይ ንክዕወት ብዙሕ ፅዒሩ ማለት እዩ። ንፓሎ ዝፅውዖ ዘለኹ እታ ጋዜጠኛ ፍልይቲ ስለ ዝኾነት እያ ካብቶም ካልኦት። እቶም ካልኦት ግን ከምቲ መደብ ምእንታን ክንዕልሎ እቲ ናይ ጎፋውንድ እንዳኸደ እንከሎ ክልተ ግዜ ኮንሰርት ምርኢት ኣብ ስቶክሆልም ተገይሩ ማለት እዩ። ክልተ ኮንሰርት ተገይሩ፣ ቀዳማይ ኮንሰርት ካልኣይ ኮንሰርት። ኣብቲ ካልኣይ ኮንሰርትን ኣብቲ ቀዳማይ ኮንሰርትን ዝነበሩ እቶም ድምፆም ኣብቲ ናይ ጎፋውንድ ምእካብ ዝነበሩ ከምኡ እውን ጉልበቶም ከዓኒ እንደገና ኣወፍዮም ኣታዊ ንክንረክብ ዝገበሩና ማለት እዩ። ከም ካልኣይ ወገን ከኣኒ ኣብ ስዊዘርላንድ ማሕበር ስነ ጥበበኛታት ስዊዘርላንድ ብምልእኹም ማለት እዩ፣ ባዕልኹም ደዊልኩም ንዓይ ረኺብኩም ኣብዚ ጉዳይ እዚ ክንሳተፍ ኣለና ንሕና ኢልኩም ኮንሰርት ጌርኩም እቲ ገንዘብ ሕሳብ ጌርኩም ናብ እቲ ንሕና ንደልዮ ማለት ኣብ ሃገር ስዊዝ ሓፍቱ ንትኩእ ኣለም ትቕመጥ መርሃዊት ትኩእ፣ መርሃዊት ኣለም ማለት እዩ። ንዓኣ ኣረክቡልና ኢልናኩም ኣረኪብኩምልና። ሽምኩም ንኹላትኩም ዘርዚረ ክውድኦ ኣይክእልኔ፣ ግን ኣብ ስዊዘርላንድ ማሕበር ስነ ጥበበኛታት ስዊዘርላንድ ብመንገዲ ንዓይን ንዓኹምን ከራኽበና ወይ ንዓይን ብሩክን ጉዳዩ ንክሕገዝ ኣቡለ ስነ ጥበባዊ ኣቡለ ብዝገበርካዮ ከዓ ክነመስግነካ ንደሊ። ቪድዮ ንስራሕ ምስ በልና ነዚ ጉዳይ እዚ ምስ ረኣይዎ ኩላቶም ስነ ጥበባውያን ኩሎም ኣብዚ ቪድዮ ክነእትዎም ኢና። ካብ ብልቢ እየ ከመስግኖም ዝደሊ ኣነ፣ ምኽንያቱ ሽዑ ንሽዑ እዮም ቪድዮ መሊኦም ነቲ ጉዳይ ዕዉት ንክኸውን ጽዒሮም ማለት እዩ። ተወሳኺ፣ ዋላ እኳ ሓወይ እንተኾነ፣ ኣያይ እንተኾነ፣ መሳርሕተይ እንተኾነ፣ ግን ቲጂ ዓብዪ ዋጋ ከፊሉሉ እዩ። ክሳብ ኣብ ናይ ውልቃዊ ህይወት ነዚ ገንዘብ ንክንእክብ፣ ብዙሕ ጸገማት የሕሊፍልና እዩ። ሕሳባት ኩሉ እቲ ገንዘብ እሱ ስለ ዝነበረ ዝእክቦ፣ ናይ ውልቁ ህይወት፣ ጊዜኡ፣ ጉልበቱ ክሳብ ናይ ውልቂ ህይወቱ ስለ ዝተተንከፈ ማለት እዩ። ድምር ውህላል ናይዞም ኩሎም ሰባት እቲ ገንዘብ ተኣኪቡ ኣበይ ኣሎ ንዝብል ሕቶ ኣልማዝ ክትምልሰለይ ንዓ ዕድል ክህባ። ብጣዕሚ እየ ዘመስግን። ስፔሻል ድማ ናይ ቲጄ ነገር ብጣዕሚ እየ ዘመስግኖ። እግዚኣብሔር ኣምላኽ ቤተሰቡ ይባርኽ። እግዚኣብሔር ኣምላኽ ወለዱ ይባርኽ። ትውልዱ እውን ይባርኽ እግዚኣብሔር ኣምላኽ። ኩላትኩም ኣብዚ ከምዚ ቅጫ ክብሎ ዝጸንሐ ብምሉእኹም፣ ብግልኹም ከይተጸዋዕኩምን ብግልኹም መጺኹም ዝተሳተፍኩሞ እዚ ነገር እዚ እግዚኣብሔር ኣምላኽ ይባርኽኩም፣ ዘርእኹም ይባርኽ። ቴንክ ዩ፣ ብጣዕሚ እየ ዘመስግን። እቲ ገንዘብ ብሓፈሻ ኣብ ኩዌት ኣሎ፣ ተቐቢለዮ እየ። ኣብ ናተይ ናይ ኣብ ባንክ ኣሎ፣ ናይ ብሩኽ ገንዘብ እዩ ተቐሚጡ ኣሎ። ኣይ ሆፕ ንመጻኢኡ ዘድልዮ ነገራት፣ ከምቲ ዝሓሰብኩሞ ዘድልዮ ነገራት ብእኡ እንተድሳኻዓለይ እሞ፣ በቃ ኩሉ ግዜ እንዳመስገንኩኹም ክነብር ደስ ይብለኒ። ኣይ ሆፕ ድማ ከምኡ ክኸውን እዩ። እቲ ገንዘብ ብሓፈሽኡ ተቐቢለዮ ኣለኹ። ብጣዕሚ እየ ደመስግን። Thank you so much. ያ፣ ከምኡ እውን ኣነ ኣዝየ እየ ዘመስግኖም። ኣብ ዱበይ ዝቕመጥ ሓውና ኣያና ያኪን እዩ እውን ኣብ ዱበይ ኮይኑ፣ ያኪን። ያ፣ ነቲ ዝነበረ ንኽዕወት ብውልቁ እውን ብዙሕ ነገር ኣብዚ እውን ሽሙ ክጠቕሶ ዘይደሊ፣ እሱ ስለ ዘይደሊ፣ ኣብ ኣንጎላ ዝቕመጥ ሓውና፣ ከምኡ እውን ኣዴና ሽማይነሽ ተቐማጢት ሃገረ ጀርመን ብውልቆም እዚኣቶም እውን ደዊሎም ነቲ ጉዳይ ዕዉት ንክኸውን። ንምንታይ ኢና ሎማዓንቲ መጺና ኣብዚ ንዛረብ ዘለና? መብዛሕትኡ ግዜ እቲ ሓገዛት ክእከብ ከሎ፣ እቲ ኣብ መንጎ እቲ ተሓጋዝን ኣብ መንጎ ሓገዝትን ስለ ዘለና፣ እቲ ገንዘብ ከኣኒ ኣበይ ከም ዝበጽሐ ንጹር ንክኸውን ንብዙሕ ግዜ ማለት እዩ። ብዙሕ እኳ እንተዘይኮነ፣ ውሑድ ሕማቕ ነገር ስለ ዘጋጥም፣ ነቲ ብድሕሪ ሕጂ ዝግበር ዘሎ ሓገዛት ከኣኒ እሙን ንክኸውን ማለት እዩ። ብዓቢኡ ከኣ ኣልማዝ ከኣኒ ክተመስግን ስለ ዝደለየት ኢና ኣብዚ መጺና ማለት እዩ። ሶ፣ ሽም ናይ ኩላትኩም ኣብዚ ዝተሳተፍኩም ብቪድዮ ክእትወኩም እየ። ሽሕ እኳ ንዓኹም ማዕረ ኣልማዝ ይምልከተኩም እንተኾነ ግን፣ ግርህ ኢልኩም ክኸውን ኣለዎ ስለ ዝበልኩም ድምፂ ምሃብ ማለት ቀሊል ስለ ዘይኮነ፣ ድምፂ ምሃብ ማለት ቀሊል ኣይኮነን። ነቲ ጉዳይ ኣሚንካ ምስክር ክትከውን ማለት እዩ። ሶ መስኪርኩም እቲ ገንዘብ እውን ስለ ዝተኣከበ፣ ካብ ብልቢ ኢና። ሰላም ሰላም፣ ሓውኹም ጀማል ረመዳን እዩ። በዚ ኣጋጢሙ ዘሎ ናይ ወድና ማለት ብሩኽ ትኩእ ኣለም ናይ ዓይኒ ስንክልና ምስ ትገብርዎ ዘለኹም ሓገዛት ኣዝዩ ደስ ዘብል እዩ። ስለዚ ኩላትና ኣሕዋት ኤርትራውያን፣ ስፔሻሊ ከዓ ስነ ጥበባውያን ኤርትራ ዓቕምና ንብሩኽ ትኩእ ኣለም ንሕግዞ ፕሊስ ሓደራ ብል። ምክንያቱ 50 ለሚን ንሓደ ሰብ ሸኽሚ፣ ን50 ሰብ ግን ጨና ስለ ዝኾና፣ ኩላትና በብዓቕምና ኢደይ ኢድካ ክንብል ይላቦ ማለት እዩ። ሰላም ሰላም ሰላም፣ ከመይ ኢልኩም? ኣሕዋት ሓውኹም ፍረ ሰላም ሙሴ። ከምዚ ለምቅነ ዝረኣናዮ ኣብ ራሄና ቲቪ፣ ወድና ህፃን ወዱ ስነ ጥበባዊ ትኩእ ኣለም ናይ ዓይኒ ጸገም ኣጋጢሙ ኣብ ሃገረ ኩዌት ይርከብ። ንሙሉእ ሕክምና ንኤውሮጳ ክኸይድ ተኣዚዙሉ። እቲ ዝተሓተተ መጠን ገንዘብ ልዕሊ ዓቕሚ ስድራ ስለ ዝኾነ ግን ፍቱዋት ኣሕዋት ሓገዝና ይጽበዩ ኣለዉ። ስለዚ ከምቲ ልሙድ ባህልናን ምትሕግጋዝ ልምድናን ንህፃን ብሩኽ ትኩእ ብርሃን ኣዒንቱ ናብ ንቡር ንኽምለስ ኩሉ ናይ ፈጣሪ እኳ ተኾነ ኣብ ትሕቲ ፈጣሪ ናይ ነፍሲ ወከፍና ሓገዝ ነይሩ ኣጻብዕቲ ቆራዕራ። በዚ ራሄና ቲቪ ኣዳልዮሞ ዘለዉ ኣድራሻ ናይ ሓወየ ኩላትና ሽዑ እንዲ ነይሩ ዓቕምና፣ ምኽንያቱ ተኸብሒ ኣብ ሽግር ዘሎ ሰብ ምድራ። ንእሽተይ ሓገዝ ትበሃል የላን። እንታይ ኣብ ሽግር ፋይድኡ ዘሎ ሰብ ድሕሪ ፍቱዋት ኣሕዋት ሞት በቲ ዓቕምና ወድና ህፃን ብሩኽ ትኩእ ኣብ ዳስታ ምስ ስድርኡ ዓይኒ ንዓይኒ ተነባዕኩም ክጣማመት ምስ ዝርንዝሕ ኣሕዋቱ ተነባዕኩም ከይተጸገመ ክጎይ ዝርንዝሕ። ናይ ኩልና መጻኢ ተስፋ ዘለዎ ህፃን ሽዑ እንዲ ነይሩ ናይ ኩልና ሓገዝ ኣጻብዕቲ ጽበ ቆራዕራ። ሰላም ኣምላኽ ምሳኹም ይኹን። ሓወየ ሽዑ እንዲ ነይሩ ተኸብሒ ምድራ። መጀመርታ ኣብ ዘለኹሞ ሰላምን ቅሳነትን ንምንየልኩም ሓውኹም ቆርጫጨ። ብምቕጻል ህፃን ውድና ብሩኽ ትኩእ ኣለም ወዱ ንኣርቲስት ትኩእ ኣለም ናይ ክልተ ኣዒንቲ ዑረት ጸገም ኣጋጢምዎ ኣብ ከቢድ ስቓይ ይርከብ ኣሎ። ዝለዓለ ሕክምና እውን ንወፃኢ ሃገር ኢሎሞ ስለ ዘለዉ ኩልና በብዘለና ዓቕሚ በቲ ናይ ምትሕግጋዝን ናይ ምድጋፍን ባህልና ኢደ ኢድካ ክንብል የቐኒለይ። ኩልኩም ኣሕዋትን ኣሓትን ወድና ህፃን ብሩኽ ትኩእ ኣለም ናይ ዓይኒ ብርሃን ንምርካብ ናይ ኩላና ሓላፍነት እዩ እሞ ኢደ ኢድካ ብምባል ብርሃን ንኹን። ሰላም ሰላም ኣሕዋት፣ ሓውኹም በረኸት ይስሐቅ። ነዚ ኣጋጢሙ ዘሎ ናይ ብሩኽ ትኩእ ኣለም ዓቕምና ንሓግዞ። ሰላምን ፍቕርን ንኩላኹም ይምነየልኩም። ኣብ ዘለኹም ሰላም። ሰላም ክቡራት ኣሕዋት፣ ህፃን ብሩኽ ትኩእ ኣለም በዚ ወሪድዎ ዘሎ ናይ ዓይኒ መጉዳእቲ መጀመርያ እግዚኣብሔር ሙሉእ ምሕረት ክገብረሉ ሰናይ ምንዮተይ እዩ። ብምቕጻል ድማ ናተይ ናትካ ናትኪ ሓገዝ ብርሃን ዓይኑ ክኸፍተሉ ይኽእል እሞ የሕዋት ከምቲ ባህልና ሓደራኹም ኢደ ኢድካ ንበል ንሓግዞ። ሓውኹም ኣርቲስት ኣማኑኤል ድፋዕ። ሰላም ሰላም ኩልኹም ኣሕዋትን ኣሓትን፣ ሓውኹም ዮሃንስ ጆን እየ። ከሕልፎ ደልየ ዘለኹ መልእኽቲ ድማ ወዱ ንስነ ጥበባዊ ትኩእ ኣለም ወሪድዎ ብዘሎ ከቢድ ናይ ምርኣይ ጸገም ንኽእለ ኣብ ትሕቲ ፈጣሪ ኢደ ኢድካ ኢልና ንኽንሕግዞ፣ መልእኽቲ የመሓላልፍ። የቐኒለይ። ሰላም ሰላም ኩላትኩም ኣብ ሙሉእ ዓለም ትርከቡ የሕዋት፣ ኣነ ሓውኹም ፉኣድ ኣልኣሚን እየ። ጥሜትን ዕርቃን ብዕልና ደበለ። ንምሕጋዝ ኩልና ብባድነት ጅባ ክብሪ ክልካ። ስእነት ከጨንቆ ብድኽነት ቆማጣ። ንህፃን ብሩኽ ትኩእ ኣለም ንብርሃኑ ናብ ንቡር ንኽምለስ ዝተሳእነ ሕርካምካ ዝተረኽበ ቁርሰይ ዋጋ ኣለዎ እሞ ኣየ። ጥሜትን ሰላም ዕርቃንን ሓውኹም ሓይለ ኣቦ ብዕልና ከም ወላዲ ኣብ ቦታ ወላዲ ከም ሓው ኣብ ቦታ ሓውነት ኮይነ ክሪኦ ከለኹ እዚ ኣብ ልዕሊ ብሩክ ወሪዱ ዘሎ ናይ ጥዕና ጸገም ናተይ ናትካ ተደሚሩ ጥዕና ብሩክ እዩ መጺኡ እሞ ስለዚ ሃቡ ክትወሃቡ እዩ ዝብል እሞ ንሃብ ክንወሃብ። ሓጎስ ካብ ምሃብ እምበር ካብ ምቕባል ኣይኮነን ዝርከብ። ብሩኽ ትኩእ ኣለም ካብ ነፍሲ ወከፍ ኤርትራዊ ሓገዝ ይደሊ ስለ ዘሎ ብሽም ኣቦኡ ስነ ጥበባዊ ትኩእ ኣለም ዓዓቕምና ክንሕግዞ ለበዋ የመሓላልፍ። ሰላም ሰላም፣ ሽመይ ኢብራሂም ስሌማን ምራጭ ይበሃል። ብመጀመርታ ኣብ ዘለኹሞ ዕድመን ጥዕናን ይምነየልኩም። ካብኡ ክብሎ ደልየ ዘለኹ ሓወይ፣ ኣቦይ፣ ዓቢ ስነ ጥበባዊ ትኩእ ኣለም በዚ ኣጋጢምዎ ዘሎ ናይ ወዱ ነይሩ ኣጻብዕቲ ቆርዓራ። ትክክል ሓገዝ ንሓግዞ። ሓወየ ሽዑ እንዲ ነይሩ ተኸብሒ ምድራ። ዓቕምና ንሓግዞ፣ ባህልና እንታይ ምትሕግጋዝ ስለ ፋይድኡ ዝኾነ ድሕሪ ሞት ከም ትሕግዝዎ 100% ይተኣማመን። ደወል ተደዊሉ ሰማይ ምጸውዐ። ትንፋስ ሓሊፋ ፀሓይ ምስ ኣብቅዐ። ምትሕግጋዝ ባህልና እዩ እሞ። ኩላትና ኢድ ኢድካ ኢልና ንተሓጋገዝ። በዓል ሙሉእ ተስፋ እየ። የቐንየለይ። ሳላ ዝተሳዕለ ዝተረኽበ ዘየለ፣ ጥሜትን ዕርቃንን ብዕልና ደበለ፣ ብባድመ ጅባ። ንሕና ከም ፍጡራት ስእነት ከጨንቆ ብድኽነት ክቆማጣዕ፣ ሳላ ዝተሳእነ ዝተረኽበ ዘየለ፣ ጥሜትን ዕርቃንን ብዕልና ደበለ፣ ብባድመ ጅባ ክብሪ ክልካ። ስለዚ ንህፃን ብሩክ ትኩእ ኣለም ብርሃን ንኹኖ፣ ኣለና ንበሎ። ሓፍተየ ሓገዝ ይደሊ ኣሎ እሞ፣ ሽዑ እንዲ ነይሩ ኣብ ከም ዘለና ኣጻብዕቲ ቆራዕራ። ኣልማዝ መን ኢኺ ትበሃሊ? ኩሉ ሻዕ ኣብ ነምጽኦ ተሸጊርና፣ ተጸጊምና፣ ሓጉዙና እንዳበልና ጎፋውንድ ንገብር። ኣብቲ ጎፋውንድ ዝተሳተፍኩም ብምሉእኩም ናይ ዓቐን ገንዘብ ብዘየገድስ ካብ ሳንቲም ክሳብ 1000 ዶላር ዝሃብኩምና ማዕረ እዩ ንዓና። ንስኻትኩም ኣብቲ ትነብርዎ ናይ ገዛእ ርእስኹም ሓላፍነት ኣለኩም። ንኣብነት ንዓና ጥራይ ዘይኮነስ ንሕና ኣካል ስለ ዘለና ኩሉ ግዜ ጎፋውንድ ክግበር እንከሎ ኩሉ ሻዕ ትሳተፉ ማለት እዩ። ነቲ ናይቲ ሕብረተሰብ ጸገማት ክነቃልል ኢልኩም ካብቲ ዘለኩም ስለ ተወፍዩ፣ እቲ ተውጽኦ ዓቐን ኣይኮነን ዝምዘን፣ እቲ ትህቦ ኢልካ ምሕሳብ ብልቦና እዩ ዝምዘን። እሞ ኣብ ጎፋውንድ ትሳተፉ ኩላትኩም፣ ኣብዚ ናይ ብሩክ ይኹን ኣብ ናይ ካልኦት ይኹን ትሳተፉ ኩላትኩም ክትቅጽልዎ። ጸገም ንሓደ ሰብ ከቢድ እዩ፣ ንኹላትና ግን ተዋጺናዮ ቀሊል ስለ ዝኾነ ማለት እዩ። ሎሚ ጥዕና ኣለና፣ ደቅና ጥዕና ኣለዎም፣ ኣሕዋትና ጥዕና ኣለዎም፣ ስድራና ጥዕና ኣለዎም። ጽባሕ ንጎ እንታይ ይኾኑ ኣይንፈልጥና፣ ኩሉ ኣብ ትሕቲ ፈጣሪ ስለ ዝኾነ። ስለዚ ነዚ ኣብ ግምት ብምእታው ስለ ዝሓገዝኩምና ብልቢ እየ ዘመስግነኩም። እቲ ሕሳብ ከኣ ብዝርዝር ኣብዚ ክንገልጾ ኢና ማለት እዩ። ምስጋና ነዊሕ ኣይኮነን፣ ሓጺር እዩ። ኩሉ ሻዕ ጽቡቕ ነገር ሓጺር እዩ፣ ሕማቕ እዩ ዛንታ መዓት ዘለዎ እሞ ደጊምና ደጋጊምና ከምቲ ኣልማዝ ሓፍተይ ዝበለቶ ወለዶኹም ይባረኽ፣ ዘውጻኹሞ ረብል ዓለሚን ይተክኣልኩም፣ ንዓኹም ከኣ እሾኽ ኣይውጋእኩም ማለት እዩ። እቲ ኩነታት ኣብዚ በጺሑ ንምባል ንምሕባር እየ። ኣልማዝ ሓፍተይ ንዓኺ ዕድል ክበኪ፣ ክተመስግንዮ ትደሊ ኣብ ህይወት ናትኪ፣ ኣብ ጉዕዞ፣ ኣብዚ ጉዳይ ናይ ብሩክ፣ ብሩክ ማለት ሳምራዊ፣ ሳምራዊ ማለት ብሩክ እዩ። ኣብቲ ናይ ውልቅኺ ተሎ ክትብልዮ ተለኪ ዕድል ክበኪ እየ ማለት እዩ። ብጣዕሚ ከመስግኖም ዝደልዮም ሰባት ኣለዉ። በዚ ኣጋጣሚ፣ ካልእ ኣጋጣሚ ክረክብ ስለ ዘይክእል፣ በዚ ኣጋጣሚ ብጣዕሚ ከመስግኖም ዝደሊ ሰባት ኣለዉ። ንዕኦም ከመስግኖም። መጀመርያ ኣደይ እያ። ኣደይ ሮዚና ክፍለየሱስ፣ እሳ ኤግዛክትሊ ናይ ኣዴታት ተምሳሌት፣ በቃ ቅንዕቲ ሰበይቲ፣ ትሕትና ዝተመልአት፣ ዝተባረኸት ሰበይቲ ስለ ዝኾነት ብጣዕሚ እየ ከመስግና ዝደሊ። ሳምራዊ ተወሊዱ፣ እሳ እያ ንኸይጉዳእ ኣነ በቃ ንኸይጉዳእ ወይ ምን ዝኾነ ነገር ንኸይስምዓኒ ዓብዪ ግደ ተፃዊታ እያ ኣደይ። ከም ኣደይ፣ ከም ዓባይ ምዃና እኳ ንሳምራዊ ዝኾነ ዓይነት ነገር ካቨር ክትገብር ኣይፈተነትን፣ ሕማቕ ካቨር። እግዚኣብሔር ኣምላኽ ይባርካ። ስጋዕ እዛ ሕጂ ሰዓት ተኸናኺና፣ ሓለፋ እቲኦም ካልኦት እንዳገበረት፣ ዋጋ ኸዓ እንዳኸፈለት፣ ከም ጸጋ ናይ ኣምላኽ ተቐቢላቶ። እዚ ኣልማዝ ጓለይ ናይ እግዚኣብሔር ጸጋ እዩ ኢላ እንዳመሃረትኒ፣ እንዳጸናንዐትኒ። ሳምራዊ ወይ ብሩኽ ኢላ ትጽውዖን እያ። ፋኑሰይ፣ ብርሃነይ ትብሎ ንሳምራዊ። ብጣዕሚ እየ ስቕ ኢለ ድዕዘባ፣ ምስ ሳምራዊ ትገብሮ ነገር ኩሉ ብጣዕሚ እያ ክስታይ ገይራትኒ። ማለት ንኩሉ ነገር ክኽእሎ ከም ዘለኒ ምሂራትኒ። ነፍሲ ወከፍ ዘረባ፣ ነፍሲ ወከፍ ትገብሮ ኣክሽን ምስ ሳምራዊ ንዓይ ትምህርቲ እዩ። ሶ እግዚኣብሔር ኣምላኽ ይባርካ፣ ጥዕና ይሃባ፣ ዕድመ ይሃባ። ኣሜን። ካብኡ ሓሊፈ ኣብ ሳምራዊ ድሕሪ ምውላዱ ዝነበረ ላዕልን ታሕትን እግዚኣብሔር ኣምላኽ ይመስገን፣ እቲኦም ኣብ ጎነይ ዝነበሩ፣ እቲኦም ዝፈልጡኒ ይፈልጥዎ፣ እቲ ላዕልን ታሕትን ዝነበረ። እግዚኣብሔር ይመስገን። እሳትዮም እቲኦም ኣብ ጎነይ ዝነበሩ ሰባት ስለ ዝነበሩ ንኩሉ ነገር ሓሊፈዮ ኣለኹ። እግዚኣብሔር ድማ ጸግኡ ስለ ዘብጽሓልና ሓሊፍናዮ ኣለና ናይ ሳምራዊ። So ከመስግኖ ዝደሊ በዚ ኣጋጣሚ እውን ተመስገን ምስ በዓልቲ ቤቱ ኣዝመራ ሙሉጌታ ብጣዕሚ እየ ደመስግኖም። ከይሰልቸዎም ሳምራዊ ተወሊዱ ካብ እቲ ሃገር ስጋዕ ድወፅእ ከይሰልቸዎም ብዙሕ ዋጋ ከፊሎም እዮም። ብዙሕ ዋጋ ብኩሉ ነገር ኣብ ጎነይ ኮይኖም ብዙሕ ዋጋ ከፊሎም እዮም። እግዚኣብሔር እውን ይፈልጦ እዩ። ኣነ ንሶምን ንፈልጦ ኢና እቲ ንሳቶም ዘሕለፍዎ ዋጋ። በዚ ኣጋጣሚ ከመስግኖም ደሊ። እንደገና ባርናባስ መብራህቱ ብጣዕሚ እየ ከመስግኖ ዝደሊ። ምስ በዓልቲ ቤቱ ብስራት ኣረጋይ፣ ምስ ኣዲኣ ውድሽ ተኽሊት ብጣዕሚ እየ ከመስግና ዝደሊ። ውድሸይ፣ thank you። ብስረይ ሓፍተይ መሓዛያ። ንባርናባስ ግን ሓለፋ ገይረ ከመስግኖ ዝደሊ፣ ኣነ ካብ ሃገር ክወፅእ ከለኹ ባርናባስ ሓወይ ሕድርኻ ወደይ ስለ ዝበልክዎ፣ ከም ሕድሩ መሰረት ብጣዕሚ ዓቢ ሰብ፣ ብጣዕሚ እየ ከኽብሮ ዝደሊ፣ ብጣዕሚ እየ ከዓ ደመስግኖ። ከምቲ ሕድሩ መሰረት ወደይ ካብ ገዛና ናብ ቤት ትምህርቲ ይእትዎ። ኣደይ ኣይህብን እየ ወደይ፣ ባዕለይ እየ ዘዕብዮ፣ ኣብ ኮለጅ ኣይኣቱን እዩ በቃ ኢላ ክትዕገርግር ከላ፣ ካባይ ኣይፍለን ኢላ ክትዕገርግር ከላ፣ ብዓቕሊ ብስነ ስርዓት ነደይ እሚኑ፣ ኩሉ ነገር ገይሩ ኣብ ቤት ትምህርቲ እትይዎ። ኣብቲ ቤት ትምህርቲ እንዳኸዱ ምስ በዓልቲ ቤቱ፣ ኢቭን ውድሽ እንዳኸዱ እንዳተኸታተሉ፣ ዝግባእ ክንክን ስለ ዝገበሩ ብጣዕሚ እየ ደመስግኖ። ባርናባስ ምስ በዓልቲ ቤቱን ቤተሰባን ማለት እዩ። በዚ ኣጋጣሚ ካብዚ ዝዓቢ ኣጋጣሚ ስለ ዘይረክብ ባርናባስ መብራህቱ ብጣዕሚ እየ ዘመስግነካ። ብስረይ፣ thank you so much። በዚ ኣጋጣሚ እግዚኣብሔር ኣምላኽ ይባርኽኩም፣ ወለዶኹም ይባርኽ፣ ዘርእኹም ይባረኽ፣ እግዚኣብሔር ኣምላኽ ይባርኽ። ኣነ እውን በዚ ኣጋጣሚ ክተዕልልኒ ከለኺ ነዞም ኩሎም ዝፀዋዕክዮም ካብ ወላዲትኪ ከምኡ እውን ስነ ጥበባዊ ኣዚና ነድንቖን ነኽብሮን ባርኖባስ መብራህቱ ምስ ስነ ጥበባዊት ብስራት ከምኡ እውን ምስ ወላዲታ ንዓኺ ኣብቲ ናይ ጸላም እዋን ኮይኑ ዝስምዓኪ ብርሃን ስለ ዝኾኑኺ፣ ነታ ብርሃን ውሑዳት ሰባት ስለ ዝኽእልዋ ከኣልቲ ገይሩ ረብል ዓለሚን ዕዉታት ክገብሩ ስለ ዝገብሮም፣ ኣነ እውን ብሽምክን ብሽም ዓመና ትጀን ብልቢ እየ ደመስግኖም። ኣብ መወዳእታ ቅድሚ ምውዳይ ናይዚ ኩሉ ኣመስጊነ ኣነ ንነብስኺ ንዓኺ ንኣልማዝ እየ ከዓ ከድንቐክን ከመስግነክን ዝደሊ ማለት እዩ። ሽሕ እኳ ኩሉ ሰብ ማለት ሲ ኩሉ ሰብ ኣብ ልቡ ክሕግዝ ይደሊ እምበር ከምቲ እስኺ ትሓልፍዮ ከምቲ እስኺ ትሳቐዮ ነዚ ኩሉ ስቓይን መከራን ሓሊፍኪ ከዓ እዛ ጽብቕቲ ኣብ ቅድመይ ዝርእየኪ ብርሃን ኣልማዝ ልክዕ ከም ሽምኪ ኣልማዝ ኮንኪ ተኾሊዕኺ ስለ ዝወጻኺ ንዓኺ ከዓ ከመስግነኪ ይደሊ። ጸገምኪ ኢልኪ ናብራኺ ኢልኪ ከም ሰብኪ ከም ኣነ ተሰዲደ እየ ዘለኹ ተሰዲድኪ ተወሳኺ ጸገም እኳ ተዘይኮነ ግን ናይ ገዛእ ርእሱ ሕማም ዘለዎ ሒዝካ ምኻድ ናቱ ጸቕጢ ስለ ዘለዎ እዩ እምበር ብሩኽ ንዓኺ ከም ደይከብደኪ ኣነ ይፈልጥ እየ። ንኩሉ ሰብ ከም ደይከብዶ ይፈልጥ እየ። ንዓይ ንኩሉ ሰብ ከም ደይከብዶ ኖርማል ረብል ዓለሚን ኣይጋገን እዩ ኣብ ተፈጥሮ ናቱ ፍጹም። ፍጹም ንሱ ዝደለየ እዩ። ከማነይ ክሪኦ እንከለኹ ኣዝዩ ደስ ዝብል ቆልዓ፣ ኣዝዩ በሊሕ መጻኢ ዘለዎ ኣብ ሓደ እዋን ሓደ መዓልቲ ኣብ ዝበረኸ ክንሪኦ ምዃንና ይተኣማመን እየ። ስለዚ ንዓኺ እየ ከመስግነኪ ኣብ መወዳእታ ዝደሊ። ክትብልዮ ዝደለኺ ደስ ዝበለኪ ክትብል ግን ዕድል ክበኪ። በዚ ኣጋጣሚ እንደ ክዛረቦ ዝደሊ ነገር፣ ከምኡ ምውላድ ማለት፣ ኣብ ዝኾነ ግዜ፣ ናትካ ንእስነት ክብል ይኽእል ወይ ጓል ድማ ብተፈጥሮኣ፣ ንእሽተይ ክስታይ እዩ ዘለዋ። ከማድወካ፣ ከርስሓካ፣ ሓሊፈ እዩ። ግን እንታይ እዩ? ክወፅእ ከለኹ ሞራለይ፣ ዝረኣየኒ ሰብ ከምኡ ዓይነት ሽግር ዘለኒ ይመስለኒ እዩ። ኣነ ድማ ተዘየዘኪርኒ እቲ ሰብ ኣይመስለንን እዩ። እቲ ሰብ ብባህሪኡ ሰብ ክፉእ ነገር ምርኣይ ኣይደልን እዩ። እና ሳምራዊ ክርኢ ከሎ ብጣዕሚ ይደናገፅ። ኣሃ ኢለ ሽዑ እንደገና ነቲ ሰብ እየ ኣነ ትሪት ዝገብሮ። ንምንታይ? ከምቲ ዝበልካዮ እግዚኣብሔር ኣምላኽ ኣብ ስርሑ ኣይጋገን እዩ። ፍቓድ እግዚኣብሔር ኣምላኽ ኣነ ተቐቢለ ኣለኹ። ካልእ ቆልዓ ወሊደ ኣለኹ፣ ክሊንተን ወሊደ። Thank you so much። እንዳረኣኽዎ ይሕጎስ። ዋይ ሳምራዊ እንዳረኣኽዎ ዶ ይሕጎስ? ኣምላኽ ይመስገን። ከም ወላዲት ኣብ ገለገለ ፓርቲ ውሽጠይ ዝጎድኣኒ ኣሎ። ኣየማርረሉን እየ፣ ግን ውሽጠይ ይጉዳእ። ኦፍ ኮርስ ወሊደ እዩ። ኦኬ። ስለዚ ነቲ ዘለካ ጸገም እንተ ደኣ ምስ እግዚኣብሔር ኣምላኽ ብርቱዕ ሓያል ዝኾነ ሪሌሽንሽፕ ተሊካ፣ ዋላ ሓንቲ ነገር ኣይጽግመካን እዩ። ከምዚ ዓይነት ቆልዓ ምዕባዮ ሽግር እውን የብሉን። ሳምራዊ ካብዚ ዝኸፍእ እውን ኣሎ። እግዚኣብሔር ግን ፈላጥ እዩ፣ ንመን ከም ዝቦ እውን ይፈልጥ እዩ። እግዚኣብሔር ኣምላኽ ሂብኒ ኣሎ፣ ኣኽኢልኒ ኣሎ። ብጣዕሚ ብጸጋይ ተቐቢለዮ ናይ ሳምራዊ፣ ኣምላኽ ይመስገን። ምስ ኣምላኸይ ከም መጀመርያ የሰንብደካ እዩ። ኦፍኮርስ ከመይ ማለት እዩ ኢለ ደንዚዘ ነይረ። ዝደንዘዝኩሉ መዓልታት 21 መዓልታት ነይረን። ዝደንዘዝኩለን በቃ ድገረመኒ፣ ሕልሚ ድየ ዋላ እንታይ እየ፣ I don't know። ኣብቲ ግዜ እቲ 21 መዓልቲ ጥራይ ፋይናል እቲኣ ናይ ሆስፒታል ናይ ዶክተር መልሲ ስጋዕ ዝሰምዕ 21 መዓልቲ በቃ ኣብ ሕልሚ ነይረ ዋላ ንበሎ በቃ። ብድሕሪ 21 መዓልቲ ግን ብቕልጡፍ እየ ምስ እግዚኣብሔር ኣምላኽ ክስታይ ገይረ። እግዚኣብሔር ኣምላኽ እቲ ዘገድስ ማይንድ እዩ፣ እቲ ዘገድስ እዚኣ እያ፣ ዓይኒ ደይሃብካዮ ኣይብልኒ፣ ኣነ ክመርሖ እየ፣ እስኻ እውን ክትመርሖ ኢኻ እግዚኣብሔር ኣምላኽ ማይንዱ ኢለ ስለ ማይንድ ናቱ ጸልየ። እግዚኣብሔር ይመስገን፣ እዚ ዝመስል ቆልዓ ሂብና ኣምላኽ ሻጥር። እግዚኣብሔር ኣምላኽ ይመስገን። So ኣብ ዝኸድካዮ ኣየጸምወካን፣ ሳምራዊ የስሕቐካ፣ ሞር የስሕቐኒ በቃ፣ ብጣዕሚ እግዚኣብሔር ኣምላኽ ይመስገን። ስለዚ ኣዴታት ክብሎ ዝደሊ don't give up። ዋላ ከምዚ ዓይነት ሽግር ይኹን፣ ከምኡ ዓይነት ከይወለዳ እኮ ብዙሕ ሽግር እውን ኣሎ እኮ ናይ ጓል ኣንስተይቲ ብዙሕ እኮ እዩ። ብዙሕ እንዳረኣና ንሓልፍ ኣለና እኮ። ሳምራዊ እኮ ሽግር ኣይኮነንን ንዓይ፣ ብዙሕ ነገር ይሓልፍ ኣሎ። እግዚኣብሔር ኣምላኽ ይመስገን። So don't give up። ተስፋ ኣይትቑረጻ። ሓደ ዋና ናይ ሰብ እግዚኣብሔር ኣምላኽ እሱ ዝበሎ ስለ ዘይተርፍ ስጋዕ እታ እስኻ ዘለኻያ፣ ኣነ ከምዚኣ ኢለ ወፅየ ወይ ናተይ ሞራል ሕዲሰዮ ወፅየ፣ ሳምራዊ ወሊደ ኢለ ሕምሽኽ ኢለ በቃ እንዳጓሃኹ ነይሩ። ደስ ምሽት ክነብር እቲ ዝተፈቐዳለይ። ንምንታይ እተን ዝተፈቐዳለይ ዕድመ እንዳተሓጎስኩ? ንዓይ ኣምላኸይ ዋናይ፣ ንዕኡ ከዓ ኣምላኽ ይዋንኡ። እሱ እቲ ዝሃበኒ ጸጋ፣ ሞራለይ ከየውደቕኩ፣ ብምስጋና እንዳነበርና ንሕለፎ። ክሳይ ኢድክን ኣይትሃባ ንዝኾነ ሽግር ደቂ ኣንስትዮ፣ ኩሉ ነገር ይሓልፍ እዩ። ጥራይ ንቕድሜኽን እንዳረኣኽን ተጓዓዛ። እዚ ክብል ይደሊ። ቅጫ ሓወይ ብጣዕሚ እየ ደመስግነኩም። ቲጂ ሓወይ ብጣዕሚ እየ ደመስግኖ። ብኩሎም ኣርቲስት ኣመስግነለይ፣ ብጣዕሚ እየ ደመስግኖ። እዝን እዝን ክብል ሽሞም ክትፅውዖም ኣይክእልን እዩ። ብምልኦም ኣርቲስት ብጣዕሚ እየ ዘመስግነኩም። መተዓቢተይ ብጣዕሚ እየ ደመስግነኩም። ኣብ ኩሉ ኩርናዓት ዓለም ዘለዉ፣ ብኩሉ ኩርናዓት ዓለም ዘለዉ እንዳደወሉ ብጣዕሚ ክራውደድ ገይሮም ነይሮም ሽዑ ስልኪ። ገና ነዚ ጉዳይ ዘይፈልጡ መተዓቢተይ እውን ነይሮም። ካብ ኣሜሪካ፣ እስራኤል፣ ኤሮፓ ኣልማዝ ሓፍተይ ከምዚ ሃንደበት ዝኾኖም ብድሕሪ ምውፅኦም ስለ ዝወለድክዎ፣ እቲ ዝተሸገርዎን ዝሰንበድዎን ካብ ሕልናይ ኣይከይድን። ብጣዕሚ እየ ደመስግኖም፣ እግዚኣብሔር ኣምላኽ ይባረኮም። ኣጸናኒዖምኒ። ምስ ተተረሓሒቕናዮ ዘለና እውን፣ ውሽጠይ ስብርብር ዝበልኩ እዩ ዝመስሎም። እግዚኣብሔር ይመስገን ብጣዕሚ እየ ጽቡቕ ዘለኹ። ኣጆኻትኩም ኣሕዋተይ ኣይትሕሰቡ። ብጣዕሚ እየ ደመስግነኩም። Thank you። ኣነ እውን ደጊመ ደጋጊመ እየ ዘመስግነኪ። ሓፍተይ ብምዃንኪ ሕጉስ እየ ኣነ። ዘለኪ ልቦና። ኣብቲ ዓንተወይ እንዳዕለልኪ ከለኺሲ፣ ኩሉ ነገር ናይ ኣረኣእያ ጉዳይ፣ ናይ ኣተሓሳስባ ምዃኑ እዩ። እዚ ኩሉ ኣብ ዓለም ስረ ተኸዲኑ ዝኸይድ ዓይኑ ዝርኢ ግን ልቡ ዘይርኢ። ዓለም ጸጊምዋ ዘሎ ከኣ ንሱ እዩ። እቲ ዓይኒ ዘይኮነስ ኣብ ልቡ ኣዒንቲ ዘይምህላው እዩ እዚ ኩሉ ዝፍጠር ዘሎ። ናይ ዓይኒ ጸገም ኣይኮነን። ብዙሓት ስነ ጥበባውያን ኣብ ዓለም ዓይኖም ዕዉራት ኮይኖም ወይ ናይ ምርኣይ ጸገም ዘለዎም ዓለም ገላቢጦማ እዮም። ንዓና ዝመሃሩና መምሃራን ዓይነ ስዉራን በዚ ኣጋጣሚ ከማን ስለ ዝዝክሮም ማለት እዩ ንኩሎም። ናይ ዓይኒ ጉዳይ ኣይኮነን፣ ናይ ልቢ ጉዳይ እዩ። ስለዚ ከምቲ ዝበልክዮ ኣብዚ ስደት ብፍላይ ምስ ብዙሓት ይራኸብ እየ ኣነ ኣሕዋትና፣ ዝተፈላለየ ዓይነት ጸገማት ዝተፈጥሮም ቆልዑት ኣለውወን። ከምዚ ዝበልክዮ ንዓኺ መሲለን ንኽሓልፋ ናትኪ ጽንዓትን ናትኪ ሓቦን ናትኪ ኒሕን ክቕነታ ኸኣ በዚ ኣጋጣሚ ከመስግኖን ይደሊ። ካብቶም ስነ ጥበባውያን ወጻኢ ኣብቲ መወዳእታ ናብ ኣነ ከመስግነኩም ዝደሊ ኣብ ስቶክሆልም ኮንሰርት ኣብ ዝገበርናሉ ሙሉእ ለይቲ ካብ ቀትሪ ተቐቢልኪ ኣብሊዕኺ ኣስቲኺ ነብስና የሕጺብኪ እስኹም ኮፍ በሉ ለይቲ ኸኣ ባዕለይ ክቋጻጸረሎም እየ ዝበልኪ ብስራት ጓል ፍላንሳ ሓፍተይ ከምኡ እውን ወዲ ኣለም ብልቢ እየ ዘመስግነኩም ነቲ ዝገበርኩሞ ማለት እዩ። ንሕና መጺና ናብኡ ኮንሰርት ኢና ጌርና። ኣቶም ኣብኡ ተሳተፍኩም ኣብ ኮንሰርት ናይ ስነ ጥበብ ሙሉእ ለይቲ ነቲ ዝመጸ ሰብ እቶም ዝመጻኹም እውን ክትሕግዙና ስለ ዝመጻኹም ክትዘናግዑ ስለ ዘይኮንኩም ኣብ ስቶክሆልም ትቕመጡ ኣብቲ ለይቲ ምሳና ዝሓደርኩም ብልቢ እየ ዘመስግነኩም። ደጊመ ደጋጊመ ማለት እዩ። ብስራት ጓል ፍላንሳ ከምኡ እውን ወዲ ኣለም ናይ ስቶክሆልም ከምኡ እውን ኣብ ጎንና ኩሉ ሻዕ ነዚ ጉዳይ ክንገብር እንከለና ካብ ዮቶበር ምሳና ተበጊሳ ማክዳ ገብረ መድህን ሓፍተይ ኣብ ጎንና ኮይና ሕማቕ ከጋጥመና ከሎ ኖርማል እዩ እዚ ቀጽሉ ጥራይ ትብለና። ኣብ ስራሕና ኣብዚ ጉዳይ እዚ ከዓ ብዓቢኡ ምሳና ስቶክሆልም ከይዳ ኣብ ስቶክሆልም ሞራል ኮይና እንጀራን ገለ እንዳብልዐት ብልቢ እየ ዘመስግነኪ ማክዳ ገብረ መድህን ሓፍተይ። ካብ ልቢ እየ ዘመስግነኪ። ሓባይብና እዛ ትርእይዋ ዘለኹም ሉል ትመስል ሽማ ኣልማዝ፣ ኣልማዝ ዝኾነ ልቢ ዘለዋ ሓፍትና ከምዚ ዝረኣኹሞ እቲ ገንዘብ ናይ ጎፋውንድ ከምኡ እውን ኣብ ስቶክሆልም ንሕና ዝወደብናዮ ኮንሰርት ነይሩ። ከምኡ እውን ክልተ ሰባት ዝወደብዎ ኮንሰርት ነይሩ። እቲ ሕሳብ ናቱ ከምኡ እውን ኣብ ስዊዘርላንድ ብኣቡለ መንገዲ ማሕበር ስነ ጥበበኛታት ተቐማጦ ስዊዘርላንድ ዝገበርኩሞ ከምኡ እውን ማማ ሲማይነሽ ተቐማጢት ጀርመን ከምኡ እውን ናይ ወትሩ ኣብ ጎንና ኣብ ሕማቕና ከጋጥመና ከሎ ኣጆኹም ዝብለና ጽቡቕ ክነጋጥመና ከሎ ኣጆኹም ዝብለና ጋዜጠኛ ስነ ጥበባዊ ተዋሳኣይ ፓሎ ዘፐራዲዞ ኣብዚ ጉዳይ ስለ ዝነበረ ብልቢ ኢና ነመስግን። ከምኡ እውን ያኪኒ ተቐማጢ ሃገር ዱባይ ነዚ ጉዳይ እዚ ክንገብር ኣብ ዱበይ ዝገበርካልና ብውልቂ እውን ነቲ ጉዳይ ብዙሕ ነገር ስለ ዝገበርካ ኣነ ዝፈልጦ ንስኻ ክግለጸልካ ይደሊን ኢኻ ብልቢ እየ ዘመስግን። ብሓፈሽኡ ነቶም ኣብ ጎፋውንድ ተሳተፍኩም ገንዘብኩም ዝሃብኩም ዘውጻኹሞ ይተክኣልኩም ረብል ዓለሚን ይብለኩም። ኣነ ኣብዚ ወዲኤ ኣለኹ። ናይዚ ኩሉ መወዳእታ ሕቆ ተደይብሉ ሰብ ክኸይድ ስለ ዘይክእል ናይዚ ኩሉ ዝሰራሕናዮ ስራሕ ኣደራዕ ከማን ዝወረዶ ጸገም ዝወረዶ ሓወይ ኣያይ መሳርሕተይ ማናጀር ናይ ራሄና ቲቪ ቲጂ ኸኣ ካብ ልቢ እየ ዘመስግኖ። ዓቢ ጸገም ወሪድዎ እንከሎ ከም ደይወረዶ ኮይኑ ነቲ ጉዳይ ፈቲሕዎ ስለ ዝኾነ ማለት እዩ። እቲ ጸገም እንታይ እዩ? ከመይ እዩ? ሰብ ኣብ በቦትኡ ኮይኑ ከይጭነቕ ናይ ባንክ ሲስተም ምስቲ ናይቲ ገንዘብ ምትእኽኻብ ዝመጸ ብዙሕ ስለ ዝነበረ ብኡታት ዝወረዶ እዩ ማለት እዩ። ስለዚ ንኹላትኩም ሓባይብና ተሳተፍኩም ኣብቶም ካልኦት ጸገማት ወሪዱ እውን እቶም ስነ ጥበባውያን ድምፂ ክኾኑ ከለዉ ሓገዝ ትህቡ ከዓኒ ኩላትኩም ነመስግን። ተሓጋጊዝና ነዛ ዓለም ክንሰግራ ስለ ዘለና ማለት እዩ። በዚ ኣጋጣሚ ኣልማዝ ሓፍተይ ሰሰናየ እየ ዝምነየልኪ፣ ጸጽቡቕ እየ ዝምነየልኪ። ኣብ ዝሓሸ ቦታ ተራኺብና ካልእ መዓልቲ ከዓ ብዝሓሸ ክንዕልል ተስፋ ይገብር። ሓባይብና እዛ ትርእይዋ ዘለኹም ኣዲኡ ንብሩክ ኣልማዝ መብራህቱ ሽበሽ እያ። ካብ ልቢ እየ ዘመስግነኪ። ኣብ መወዳእታ ክትዓጽውዮ ንዓኺ ዕድል ክበኪ። ኣብ መወዳእታ እቲ ዝበልካዮ ኣመስጊንካዮም ኣለኻ፣ ወዲእኻዮ ኣለኻ። እግዚኣብሔር ኣምላኽ ይመስገን። ኣነ እውን ብጣዕሚ እየ ደመስግኖም። I hope በብሓደ ክረኽቦም ይኸውን ሕጂ ከመስግኖም እዩ። ቲጂ ሓወይ ወላ ሓንቲ sorry and then thank you so much ቲጂ ሓወይ ብኩሉ ነገር ኣደራዕ ስለ ዝወረደካ ብጣዕሚ እየ ዝሓዝን፣ ግን it's okay። ንፅቡቕ ነገር ስለ ዝገበርካዮ እግዚኣብሔር ኣምላኽ ሕልፍታት ተባረኽ፣ ዘርእኻ ይባርኮ ኣምላኽ። ተረፈ thank you so much ኩሎም ደለን ብምሉእ። የቐንየልና ኣልማዝ ሓፍተይ። ሓባይብና ሰሰናይ ጸጽቡቕ እንዳተመነና ጽቡቕ ናይ ክረምቲ ግዜ ክትሕልፉ ዝሓሸ ከዓኒ ኣብ ኩሉ ከምቲ ትገብሮ ክትሳተፉ እንዳተመነኹ ሰሰናይ ጠጥዕሙ። ደወል ተደዊሉ ሰማይ ምጸውዐ። ምጽራይ ምስ ኣብቅዐ፣ ሸበድበድ ተበልኩም እምኒ ሓመድ ድበ። ንመን ይኸርብሕ ስጋ ምስ ተደብነ፣ ስጋ ምስ ተደብነ።